ቀደም ሰብ ብቁንዑ ኮይነ ተሓንቃቂ ለአየ ክዕብያ መትከላተን ሓቂ ማዕረና ሰፈራ ልክኾነን ጽድቂ ሎሚ ተቐኒሱ ዝለመድኽዎማ ኮይኑንሎ ፍርቂ ተሓንቂቐ ዓቤ ብሰለስተ ሓዛሎ ኣመለይ ክኢለን ጋሻ ሰብ ዘይኽእሎ ቆልዓ እናሃለኹ ገዛ ገዛ ክፃወት ሓመላ ሰፈርኹ ክእለ ክፅለሎ ሕፅብ የብላኒ ሕማቐይ ገዲፈን ተንክልተ ሓዲገንኦ ተሓንትማ በይና ከሜላ ትኽኣሎ ኣነ እንተኾነ ልቢ ከይዕበኹ ግዜ ኣርኪቡኒ ሞኪረ ክሕንቀቕ ቀደም መሲሉኒ ብክልተ ገጽ ሕውነት ፍቕሪ ጎዲሉኒ ኣመለይ ቀጢኑ ተሓዚለ ልሕንቀቕ ነበርኩ መሬት ኣውረዳኒ ጫፍ ገመድ ሕንቃቐ ኣይኮነይ ከም ቀደም ሰሓቕ ተናዒቑ ሕውሱስ ኮይኑኒ ምራቐኒ መርገም ገቢዘ መስለኒ መደቀሲ ፈለየ ዓይነይ ወይ ከሰለም ሰላመይ ክእልሽ ግዜ ሓሊፍኒ ሕንቃቐይ ትምጸለይ ክኾን ከምቲ ቀደም